ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። መበል 28 ናይ መወዳእታን ክፋል። እነሀ ጥራዝ ረዘነ ክትዛዘም በጻብዕቲ ዝቑጸራ ገጻት ጥራይ ተሪፈንኣ። ካብታ ዝበጻሕክዋ ገጽ ከይተረድኣኒ ብደመ ነብሲ ንድሕሪታ ጥራዝ ተመለስኩ። ጉዕዞ ህይወት ረዘነ ከም ተንቀሳቓሲ ስእሊ ብቕድሚ ኣዒንተይ ሕልፍ ሕልፍ በለ። እቲ ካብ መፋርቕ ሰብዓታት ዝጀመረ ጉዕዞ ረዘነ ካብ ኣስመራ ናብ ዓዲ፣ ካብ ዓዲ ናብ ሜዳ እናበለ ኣብ ምፍላም ሰማንያታት ከሰላ፣ ብኡ ኣቢሉ ገዳርፍን ካርቱምን ክበጽሕ፣ ካብ ካርቱም ብኣውቶቡስ ንኮስቲ፣ ብኣረጊት መርከብ ንፈለግ ኒል ሰንጢቑ ኸኣ ጁባ ክኣቱ፣ እቲ ካብ ደቡብ ሱዳን ማለት ጁባ ምስ ካልኣዩ ብመኪና ዝተበገሰ ረዘነ፣ ብእግሪ ንጫካታት ማእከላይ ኣፍሪቃ ሰናጢቑ ከብቅዕ፣ እንደገና ናብ ጁባ ናይ ምምላስ ግዱድ ጉዕዞ ከጋጥሞ፣ ካብቲ መሰንበድ ቤት ማእሰርቲ ጁባ በታ ገልጣም መርከብ ተጻዒንካ ምልሶት ናብ ካርቱም ክኸውን። እታ ካብዚ ኩሉ ከርተት ትርጉም ህድኣት ዘይተሰቆራ ልቢ ጎበዝ ኣብ ደረቱ ኮይና ንወጻኢ ንወጻኢ እናበለት ክትህውጾ፣ ንሱ እውን ጻውዒታ ሰሚዑ ባሕሪ ኣቋሪጹ ናብ ስዑድያ ማለት ጅዳ ሓደገኛ ፈተነ ክካየድ፣ ኣይ ዓመት ኣይ ዕለት ተጠሪዙ ናብ ፖርት ሱዳን ክምለስ፣ ድሙ ኮማሪት ክመስል፣ ካብ ጅዳ ከም ዘይመጸ ነቲ ከቢድ መቕጻዕቲ ስሒኑ እንደገና ናብ ካርቱም ክምለስ። በዚ ከይሰክሐ ብፖርት ሱዳን ዳግማይ ምስ ማዕበል ተጋጭዩ ኣብ ክንዲ ጄዛን ንየመን ክግፋዕ፣ ካብ የመን ነቲ ዘይምሕር ሴፍ ሰብ ኣግማል ንስክላ ሰጊሩ ጄዛን ኣትዩ ከየዕረፈ ምስ ዶዘሩ ብፖሊስ ስዑድያ ተማሪኹ ኣብ ጁበል ክብረት ክሕየር፣ ካብ ኣፍ ሻርክ ኣምሊጡ ጄዛን ክረአ። ኣብ በረኻታት ስዑድያ ኣብ ናይ ጉልበት ስራሕ ማለት ሕርሻ ኣድብዩ ድሕሪ ምጽናሕ ከኣ ኣብ ሓንቲ ናይ ህንጻ ኩባንያ ድፍረት ብዝተሓወሶ ሜላ ከም ኦፐሬተር ዶዘርን ቡልዶዘርን ተቖጺሩ ኣብ ኣኽራን ከበሳታት ስዑድያ ሓጨልጨል ክብል፣ ተቐማጦ እታ ዓዲ ብሰንኪ ዘዝነብሉ ምግብዕባዕ ቴንድኡ ራሕሪሑ ኣብታ ዋሕዚ ዝኾነቶ ዶዘሩ ውዒሉ እናሓደረ ብጽምዋ ክብላዕ። ነታ ኣብቲ ህልም ዝበለ በረኻ ኣጣል ክትጓሲ ሃንደበት ዝተላለያ እሞ ኤርትራዊት ጎርዞ ኮይና ምስ ጸንሓቶ ካብቲ ዝኣተወቶ ደልሃመት ከናግፋ ዕዉት ተበግሶ ክወስድ፣ ንገዛእ ርእሱ እውን ከይጸንሐ ካብቲ ከባቢ ርሒቑ ንዝተናውሐ ስደት ብምሕላን ብጅዳ ኣቢሉ ግሪኽ፣ ስም ናይ ሓንቲ ሶማላዊት ጓል ኣንስተይቲ ብዝሓዘ ፓስፖርት ኣብ መዕርፎ ነፈርቲ ኣቴንስ ክዓልብ። እዚ ኩሉ ገለ ካብቲ ኣብ ቅድሚ ኣዒንተይ ከም ተንቀሳቓሲ ስእሊ ኣብ ህሞት ቋሕ ሰም ዝተዘርዘረ ምስሊ ጉዕዞ ረዘነ እዩ። ንባበይ ካብተን ኣብ ኣጋ መወዳእታ ናይታ ጥራዝ ዝነበራ ውሑዳት ኣቑጽልቲ ኣተኮርኩ። ካብ ድሕሪት ንቕድሚት ገጻት ገናጺለ እነኹ ኣብታ ኣብ ዝሓለፈ ሕታም ዘአንገድናያ ክፋል እቕጽል። ረዘነ ካርታ ዘርጊሑ፣ ካብታ ከም መጓዓዝያን መደቀስን ዝጥቀመላ ኣረጊት መኪንኡ ከይተኣልየ ኣብ ውሽጢ እታ ሰፋሕ ሃገር ካናዳ ይጉዕዞ ጀሚሩ። እቲ ኣብ ስዑዲ ዝረኣዮ ክሳብ ደረት ትርኢት ጠሚትካ ብዘይካ ረመጽን ዝባላዕ ሃሩርን ብሑጻ ዝተሸፈነ ጎላጉል ምድረ በዳን ኣብ መሬት ካናዳ በንጻሩ እዩ ጸኒሕዎ። እቲ ዝፈልጦ ኹምራ ሑጻ ስዑዲ ሻሽ ብዝመስል በረድ፣ እቲ ዝባላዕ ሙቐት ከኣ መትንታትካ ብዘደንዝዝ ቀዝሕን ቁርን ተተኪኡ። ኣማራጺ ግን ኣይነበሮን። ይኸይድ ጥራይ፣ ይጓዓዝ። ረዘነ ብዘይ ዕረፍቲ ክጓዓዝ ውዒሉ፣ ምሉእ ለይቲ ወሲኹ፣ ናብታ ዝዓበየት መኪና ካናዳ ዝኾነት ቶሮንቶ ኣተወ። ኣብታ ከተማ በታ ንሱ ዝመልካ ናይ ኦፐሬተር ሞያ ስራሕ ክረክብ ዝሕሰብ እዩ። ኮነ ኸኣ፣ ካብታ ዓባይ ከተማ ብኡ ንብኡ ግልብጥ ኢሉ ምዕራባዊ ኣንፈት ሒዙ ጉዕዞኡ ቀጸለ። መቸም ብዛዕባ መደቀሲ ጸገም ኣይነበሮን። ከመይሲ ቤቱን ዓራቱን መኪንኡ እያ ዝነበረት። ረዘነ ነታ ዝተማልኣ ካርታ እናተወከሰ ናብ ምዕራባዊ ሸነኽ እታ ሃገር እናበልዐ ጉዕዞኡ ተተሓዞ። በቲ ዝሓዞ ኣንፈት ሒዙ ክኸይድ ይውዕል እሞ፣ ምሸት እውን ክሳብ ፍርቂ ለይቲ ዝኸውን ተጓዒዙ፣ ካብቲ ቀንዲ መስመር፣ ማለት ጽርግያ፣ እልይ ኢሉ መኪንኡ ጸጊዑ ይሓድር። ንጽባሒቱ ድማ ይቕጽል። ብምሒር ድኻም መምርሒ መኪና ማለት ስቴርሶ ምቁጽጻር ክሳብ ዘጸግሞ ክሕምበብ ውዒሉ የምሲ እሞ፣ ኣብ ሓደጋ ከይወድቕ ብምስጋእ ከኣ ለይቲ ምስ ኮነ ኣብ ሓንቲ ጓል መገዲ እልል የውግሓ። ንሱ ነዚ ውዕሎ እዚ ብምዝካር ኣብታ ጥራዝ ዘስፈሮ ዘገርም ኣጋጣሚ ኣሎ። ሓደ መዓልቲ ኪድ ውዒለ መስዩኒ። ምስ ጸልመተ ኸኣ ኣብ ሓደ ጸግዒ ገረብ ዝነበሮ ቦታ መኪናይ ደው ኣበልኳ እሞ ኣብ ሰዲለ ጉዝጉዝ ኢለ ቀም ኣበልኩ። ናይቲ ድኻም ዝነበረኒ ድቃስ ሒዙኒ ተዓስረ። ድሕሪ ገለ ደቓይቕ ግን ወያ መኪና ከም ኣልባ ክትሕቆን ጀመረት። ሰንቢደ ካብ ድቃሰይ ተበራቢረ እንተረኣኹስ ክንዲ መንደፍ ዝኸውን ጨናፍር ኣቕርንቲ ዘለዎ ዓጋዜን መሰል እንስሳ ኣብ መኪናይ ተጸጊዑ ክሰሓሳሕ ረእኹም። ነቲ ዓይነት እንስሳ እቲ ኣብቲ ዓዲ ሙስ እዮም ዝብልዎም። ኣብ ዓድና ኸኣ ኣያ ሸውዓተ ቀርኑ። ናይቲ ዝሰንበድኩን ሃንደበት ካብ ድቃሰይ ዝተበራበርኩን ከኣ ተቖጢዐ ያዕ ኢለ ክሰጎ ድንዕ ኢለ። ኣይተጸባኣንን። ካብ ጥቓይ ቅልጥፍ ኢሉ ተኣለየለይ። ሽዑ ነቲ ኣብ ጫካታት ማእከላይ ኣፍሪቃ ምስቲ ቀይሕ ኣፍሮ ዓርከይ እናተጓዓዝና እንከለና ሃንደበት መጺኡ ኣጥፊኡና ዝነበረ ሓርሽ ዘኪረ ምስዛ ነብሰይ ኣብ ሰፈርኩም መጺኤ ዝረበሽኩኹም ጠንቃማን እየ እናበልኩ መኪናይ ኣልዒለ ጉዕዞይ ቀጺለ ይብል ረዘነ። ረዘነ ድሕሪ ነዊሕ ጉዕዞ ኣብ ደቡባዊ ምዕራብ ካናዳ እትርከብ ርእሰ ከተማ ዞባ ኣልበርታ ዝኾነት ካልጋሪ ዝተባህለት ከተማ በጽሐ። ለይቲ ምድሪ ናብታ ከተማ ስለ ዝኣተወ መኪንኡ ደው ዘብለሉ ከናዲ ቁሩብ ክኾልል ነይርዎ። ኣብ መወዳእታ ኸኣ ኣብ ጥቓ ሓንቲ ቤተ ክርስቲያን በጺሑ መኪንኡ ኣብ ፊታ ቤተ ክርስቲያን ደው ኣበላ። ክሳብ ዝወግሓሉ ድማ ነቲ ዝተጻዕኖ ድቃስ ከራግፍ ቀም ኣበለ። መሬት ወጊሑ ረዘነ ብዘሰንብድ ድምጺ ኣራዊት ዘይኮነ ብመረዋሕ ድምጺ ደወልታ ቤተ ክርስቲያን ተበራቢሩ። ብመስኮት መኪንኡ ተቐልቂሉ እንተረኣየ ሰባት ተመራሪሖም ናብ ኣዳራሽ ቤተ ክርስቲያን ክኣትዉ ረኣየ። እታ ቤተ ክርስቲያን እንዳ ማርያም እያ ነይራ። ረዘነ ካብ መዳቕስኡ ማለት መኪንኡ ወሪዱ ምስቶም ክሳለሙ ዝመጹ ነበርቲ እታ ከተማ ተሓዊሱ ንውሽጢ እቲ ኣዳራሽ ኣተወ። ቅዳሴ ተቐዲሱ ምእመናን እውን ተመራሪሖም ክወጹ ጀመሩ። ረዘነ ውጽእ ኢሉ ናብታ መኪንኡ ገጹ ብግስ ክብልን "ሰላማት ዝሓወይ" ዝብል ዘይተጸበዮ ድምጺ ብድሕሪኡ ክሰምዕን ሓደ ኮነ። ግልጽ እንተበለስ ሓደ ኤርትራዊ። ረዘነ በታ ዝተባረኸት ዕለት እናገረሞ ምስቲ ዝተደሃዮ ኤርትራዊ ተሰዓዓመ። ልክዕ ከምዚ ኣቐዲመ ዝፈልጦ ሰብ ኮይኑ ተሰሚዑኒ። ኩሉ ኩነታተይ ኣስፊሐ ገሊጸሉ። ንሱ እውን ኣብታ ከተማ ካብ ዝመጽእ ዓመታት ከም ዝገበረ ሓቢሩኒ። ቲም ሆርተን ናብ ዝተባህለት ብዙሓት ኤርትራውያን ዘዘውትርዋ እንዳ ቡን ሒዙኒ ኸደ። ገለ ዝፈልጡኒ ኣሕዋት እንተረኸብኩ ብምባል እዩ ወሲዱኒ። ከም ትጽቢተይ ብቐረባ ዝፈልጦ ሰብ እኳ እንተዘይረኸብኩ፣ ብርክት ዝበሉ ኣሕዋት ኤርትራውያን ግና ኣብታ እንዳ ቡን ጸንሑኒ። ሓደ ካብቶም ኣብኡ ዝተላለኽዎ ኤርትራውያን ከኣ፣ "ሰብ ዘይብልካ ካብ ርሑቕ ዝመጻኻ ኢኻ ትመስል" ክብል ሓተተኒ እሞ፣ ኣስዕብ ኣቢሉ ድማ፣ "በል ክሳብ ነዛ ዓዲ ትላለዮ ገዛይ ቀረባ እዩ፣ ንዓናይ ምሳይ። ኣነ ይሓይሽ ከይተሰከፍካ ንዓናይ ምሳይ" ኢሉ ናብ ገዝኡ ወሰደኒ። ኣብ ቤቱ ድማ ብሓልዮትን ሕውነትን ንገለ እዋን ተቐመጥኩም ይብል ረዘነ። ከተማ ካልጋሪ ዘይከም ካልኦት ከተማታት ካናዳ ንረዘነ ዝኸውን ስራሕ ኣይተሳእናን። እቲ ዝመልኮ ስራሕ ኦፕሬተር ዓበይቲ መካይን ድሕሪ ገለ ኮለል ረኺቡ ብተዛማዲ ተረጋጊኡ ክሰርሕ ጀመረ። ረዘነ ድሕሪዚ ንልዕሊ 20 ዓመታት ዕረፍቲ ዘይብሉ ጉዕዞ ሓንሳብ ስኽን ኢሉ ህይወቱ ዝመርሓሉ ሰዓት ዝኣኸለ መሰለ። "ዕድመ መምህር እዩ" እትብል ጥቕሲ ኣብ ህይወት ረዘነ እውን ትርጉም ክትለብስ ጀሚራ። እቲ ቅድሚ ሕጂ ዝገብሮ ዝነበረ ተርባጽን ረስንን ዝተሓወሶ ባህሪኡ እናሰኸነን እናዝሓለን ይኸይድ ምንባሩ እያ እታ ዛንትኡ ዝሰነደት ጥራዝ ተመላኽት። እነሀ ኸኣ ኣብ ከተማ ካልጋሪ እናተቐመጠ በታ ዝመልካ ሞያ እንጌርኡ ክምእርር ብምሕላን ህይወቱ ከም ብሓድሽ ሄሉ ክፍልም ተበገሰ። ድሕሪ ገለ ወርሕ ግን ረዘነ ኣብታ ከተማ ኣደብ ገዚኡ ወፊሩ ገዝኡ ክኣቱ ከም ዘይጀመረ ብሓደ እናሻዕ ኣብ ኣእምሮኡ እናተመላለሰ ዘዋጥሮን ዘተሓሳስቦን ጉዳይ ክግዛእ ጀመረ። ኣብዚ ጫፍ ናይ ዓለም በይንኻ ክሳብ መዓስ ኢኻ ክትነብር? ናብታ ዝተወለድካላን ዝሓንቀቕካላን ዓድኻኸ መዓስ ኮን ኢኻ ክትምለስ? ካም በታ ዝወጻኻያ ዲኻ ኣብ ፈቖዶ ሃገር በሊኻ ክትተርፍ? ዝብሉ ሕቶታት ብውሽጠ ውሽጢ ክበልዕዎን ነእምርኡ ክገዝእዎን ከም ዝጀመሩ እዩ ዝገልጽ ረዘነ። ይሓስብ ይሓስብ እሞ ኣብ መወዳእታ ኸኣ ምስ ነብሱ ዘይዓድኻስ ኣይዓድኻን እዩ፣ እንጀራ ጀላዕ ኣይበላዕ ብዝብላ ቃላት ንማዕበል ሕቶታት ሕልንኡ ከህድኦ ይፍትን። ሽዑ ብዛዕባ እቲ ኣብ ዝሓጸረ መጻኢ ክገብሮ ዘለዎ የስተንትን እሞ ነቲ ኣብ ርእሱ ሰፊሩ ዘናወጾ ሕቶታት መዕለቢ ክገብረሉ ይሕልን። እታ ኣብቲ ርሱን ዕድመ ንእስነቱ ኣደራዕ መግዛእቲ ኣባህሪርዎ ንወጻኢ ወጻኢ እናበለ ትህውጾ ዝነበረት ነብሱ ብዕድመን ተመክሮን በሲላ ከተመዛዝን ምስ ጀመረት፣ ምስ ምብሳር ናጽነት ሃገር ተደማሚሩ እነሀት ቅኒታ ቀይራ ንዓደይ ንዓደይ እናበለት ክትጣራዕ ተራእየት። ረዘነ ነቲ ዝሓለኖ ናይ ምትግባር ዓቕሚ ሳላቲ ካብ ብሱል ጥረ ኮይኑ ካብ ብዙሕ ሓደጋታት ንስክላ ዝወጻሉን ዝተጓዕዞን ፈታኒ ህይወት ዝተመኮረ ይመስል። ነዛ ንዓደይ ንዓደይ እተብሎ ዝነበረት ተርባጽ ብኸመይ ከም ዝዕወተላ ኸኣ ከምቲ ቀደም ብረስኒ ዘይኮነስ ህድእ ኢሉ ምስ ነብሱ ዘተየ። ረዘነ እቲ ፈለማ ዝሰርዖ መደብ ከኣ ለይትን መዓልትን ሰሪሕካ ብትዕግስቲ ነብስኻ ምኽኣል፣ ጎኒ ጎኒ እዚ ኸኣ ሓንቲ ንዕኡ ትመስል ንሓዳር እትኸውን ጓል ሃገር ምንዳይ ከም ዝነበረያ እታ ጥራዝ እተብርህ። ረዘነ ነዘን ዝሓለነን ሕልምታት ንምትግባር ካብ ዕድሚኡ ዓመታት ከም ዝሓትኦ ኣይሰሓተን። ኣብታ ከተማ ተቐማጢ ኮይኑ ሓደ ክልተ እናበለ ዓመታት ክቖጽር ኣብ ዝጀመረሉ እዋን ከኣ ምስ ሓንቲ ብስደት ናብታ ከተማ ዝመጸት ኤርትራዊት ተላለየ። ሓደ ክልተ ሕጂ እውን ዓመታት ሰጎመ። እቲ ምስታ ኤርትራዊት ጀመሮ ምቅርራብ ከኣ ናብ ቁም ነገር ገጹ እናማዕበለ ከደ። እቶም ክልተ ፍቑራት ሓዳር ቅድሚ ምምስራቶም ኣብ ሓደ ጉዳይ ተረዳድኡ። እቲ ወግዓዊ መርዕኦም ኣብ ሃገሮም ክፍጽምዎ ተሰማምዑ። ነንስድራ ቤቶም እውን ኣበሰርዎም። መወዳእታ ወርሒ ናይ 1995 እታ ክልተ ሕጹያት ዝርከብዎም ተሳፈርቲ ዝጸዓነት ነፋሪት ሉፍታንዛ ኣብ መዕርፎ ነፈርቲ ኣስመራ ብሰላም ሒዛቶም ዓለበት ናብ መበቆል ሃገሮም። ወርሒ ጥሪ 1996 ረዘነ ኣብታ ተወሊዱ ዝዓበየላ ዓዱ ቤተ ዘመድን ፈተውትን ዝተሳተፍዎ ስነ ስርዓት መርዓ ክፍጽም እንከሎ ነታ ናይ ቅድሚ 10 ዓመት ባሕቲ ጥሪ ዘኪሩ። ንባሕቲ ጥሪ 1986። ኣብታ ዕለት እቲኣ ረዘነ ኣብታ ኣብ ቀይሕ ባሕሪ እትርከብ ጀበል ክብሪ ዝተባህለት ደሴት ሃፋ እሳተ ጎመራ ክዕጠንን በቲ ጸዋግ ግዜ መግዛእቲ እናማረረ ክፍተንን የሕሊፍዋ። እንሀ ድሕሪ እዚ ኩሉ ከርተትን ፈተነን ከም ካብ ብሱል ጥረ ኮይኑ ብህይወት ብምጽንሑ ዛንትኡ ዛንታ ስደት ሰማንያታት ክጸዊ በቒዑ። ረዘነ ኣብዚ እዋን እዚ ምስ ሓዳሩን ደቁን ኣብ ካልጋሪ ካናዳ ይቕመጥ ኣሎ። ተፈጸመ። ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም።